ኦኬ፣ መጀመርታ እንኳዕ ኩለኹም ብሰላም መጻእኩሞ። ናይ ሎማዓንቲ ኣርእስቲ ንዛረበሉ፣ ሶ ሎማዓንቲ ንዛረበሉ ኣርእስቲ ካራክተር ቨርሰስ ፐርሰናሊቲ፣ እንታይ ፍልልዮም፣ እንታይ እዮም ዘድልዩና፣ ከምኡ እውን ንሰባት ይኹን ንገዛእ ርእስና ንክንርዳእ ሓደ ካብቲ ዓቢ ክሕግዙና ዝኽእሉ ክልተ ነገራት እዮም ማለት እዩ። ስለዚ ነዚኦም እንድሕር ተረዲእና ሽዑ ንነገራት ስለምንታይ እዩ ዝኣብየና ዘሎ ወይ ድማ ስለምንታይ ናብዚ ዘለና ወይ ስለምንታይ ከምዚ ዓይነት ስነ ሓሳብ ይኹን ስነ ባህሪ ኣረኣእያ ዘለና ኣብ ነገራት ክንርዳእ ንኽእል ኢና ማለት እዩ። ካራክተር ክንብል ከለና ብትግርኛ እንተዘይተጋግየ ምናልባት ካልእ ዴፊኒሽን ክህልዋ ይኽእል እዩ። እንታይነት ወይ ድማ ገጸ ባህሪ። ፐርሰናሊቲ ክንብል ከለና ከዓ ደጋዊ መንነት ማለት እዩ። ሶ ኩሉ ሰብ ኣብዚ ደጋዊ መንነት ኣለዎ፣ ራይት? ሓደ ሰብ በካደድንኡ ድዩ፣ ብፍሽኽትኡ ድዩ፣ ብቲ ዝርእየካ ኣጠማምታ ድዩ፣ በቲ ዝዛረበካ ኣዘራርባ ድዩ ክትፈርዶ ትኽእል ኢኻ ወይ ድማ ክትመዝኖ ትኽእል ኢኻ። እዚ ግን ደጋዊ ወይ ድማ ፐርሰናሊቲ ናቱ እዩ። እንታይነት ከዓ ዝበሃል ገዛእ ርእሱ ዝኸኣለ ውሽጣዊ መንነት ወይ ድማ ውሽጣዊ መዐቀኒ ማለት እዩ። ሶ ኣብ ውልቃዊ ህይወትና ይኹን ኣብ ቢዝነስ ኣገዳሲ ሰብ ዘግብረና ነገር እሱ እዩ ማለት እዩ። እንታይነትና እንታይ እዩ ወይ ድማ ገጸ ባህሪ ናትና፣ እቲ ሓቀኛ ወዲ ሰብ ክልተ መንነት እዩ ዘለዎ፣ ደጋዊ ኣለና፣ ውሽጣዊ ኣለና ማለት እዩ። ሶ ካብ ውሽጣዊ ንደጋዊ እንድሕር ንነብር ኮይና ዝበለጸ፣ ካብ ደጋዊ ንውሽጣዊ ንነብር እንድሕር ኮይና ግን ክንህሰ ንኽእል ኢና ማለት እዩ። ሶ እንታይነትና እንታይ እዩ? ንኣብነት ኢንተግሪቲ፣ ጭውነት። መቸም ጭውነት ከምዚ ምጽእ ኢልካ ብሓንሳብ ሕልና ዘለካ ሰብ ክትከውን ኣይትኽእልን ኢኻ። ሕልናኻ እንድሕር ነዊሕ ግዜ ቀቲልካያ ሲ ኣዚኻ ሕማቕ ሰብ ክትከውን ትኽእል ኢኻ ማለት እዩ። እቲ እንታይነትና ግን ሓደ ምስ ጭውነትና፣ ከምኡውን ሁማኒቲ፣ ሰብኣውነት። ሰብኣውነትካ መቸም ብሓንቲ መዓልቲ ዝህነጽ ነገር ኣይኮነን። It take time፣ ብዙሕ ግዜ ዝወስድ እዩ። ከምኡ ከዓ ንኸተዕርዮ ንክትፈልጦ ከዓ ቀሊል ግዜ ዝወስድ ኣይኮነን ማለት። ስለዚ ኩሉ ግዜ እንታይነት ክንብል ከለና ወይ ድማ ፐርሰናሊቲ፣ እዚ ካራክተር ክንብል ከለና ቀዋሚ ዝኾነ ነገር ማለት እዩ። ንክህነጽ ብዙሕ ግዜን ብዙሕ ነገራት ዘድልዮ ማለት እዩ። Which is ከም ልብኻ ምቕያር ማለት እዩ። ኣብ ውሽጥኻ ዘሎ ሳብኮንሽስሊ ምቕያር ማለት እዩ። ኤንድ ፐርሰናሊቲ ክንብል ከለና በቲ ሓደ ቴምፖራሪ፣ ዝመጽእን ዝኸይድን ክትቅይሮ ትኽእል፣ ኣጃስት ትገብሮ፣ መምስቲ ግዜ እንዳረኣኻ ኣጃስት ክትገብሮ ትኽእል ማለት እዩ። ሃርድ ወርክ፣ ሎያሊቲ፣ እሙን ምዃን። መቸም ኣብ ሓንቲ መዓልቲ እሙን ምዃን ዘይእሙን ዘይምዃንን ክትከውን ኣይትኽእልን ኢኻ። ሓደ ሰብ እሙንን እሙን ዘይምዃኑን ሓደ ከቢድ ነገር ወይ ድማ ሓደ ዓቢ ነገር ተሰክሞ ወይ ድማ ተሕብሮ እሞ ድሕሪ ወይ ድማ ከምዚ ናይ ዓድና የሚዘረባ ኣሎ። ሓደ ሰብኣይ ሲ ከይዱ ንዓርኩ ሲ ለይቲ ምድሪ ከይዱስ ንክልተ ኣዕሩኻት እዩ። መን እዩ ሓቀኛ ዓርኩ ክፈልጥ ደልዩስ እንታይ ኢልዎ ነቲ ሓደ ሰብ ቀቲለ ሲ እንታይ ክገብር ኢልዎ። ሓደ እንታይ ኢልዎ፣ እቲ ዓርከይ ኢሉ ዝብሎ ነበረ ማለት እዩ። ክልቲኦም ኣዕሩኻተይ እዮም፣ ዝፈትዎም ኣዕሩኻተይ እዩ ዝብል ነይሩ። ግን ንክፈላልዮም ተጨኒቑ ንክልቲኦም ከይዱ ለይቲ ምድሪ ነቲ ሓደ እንታይ ኢልዎ፣ ኣነ ሰብ ቀቲለ ሎማዓንቲ እንታይ ክገብር ኢልዎ። እቲ ሓደ ክላ ውፃእ ካብዚኣ ገዛይ ካይትእስረኒ ኢልዎ። እቲ ሓደ ድማ ባእ ከምዚ ጋጢሙ ጸገም የለን ደሓን፣ እንኳዕ እሞ ንስኻ ብህይወት ኣለኻ ሽግር የለን፣ እቲ ዝኾነ ነገር እንተ ብሕጊ እንተ ብገለ ነገር ክንገብሮ ኢና ኣጆኻ ኢሉ ከጻናንዖ ኣቢሉ ማለት እዩ። እዚ ሕጂ እቲ ሓቀኛ መንነት እዩ። ጸገማት ክመጹ ከለዉ እዩ ሰብ እቲ ካራክተር ናቱ ትርእዮ ማለት እዩ። ፐርሰናሊቲ ኩሉ ግዜ ዝቀያየር እዩ ማለት እዩ። ሰልፍ ኮንትሮል፣ ምልከት ገዛእ ርእስኻ ማለት እዩ። ጃስትስ፣ ፍትሒ፣ ፔሽን፣ ከምኡውን ሞራሊቲ፣ ሞራላዊ ምዃን፣ እዚኦም ቀወምቲ እዮም። ከምዚ ብሓንቲ ግዜ ዝህነጹ ኣይኮኑን፣ ንኽትሃንጾም ብዙሕ ግዜን ብዙሕ ጻዕርን ዝሓትት እዩ ማለት እዩ። ኩላትና ኸኣ ኣለውና እዚኦም፣ እንተ ብፍላጥና ድዩ ብዘይፍላጥና ዝተሃነጹ ኣለዉ ማለት እዩ። ስለዚ ካብዚኦም ዝጎድሉና ነገራት ስቲል እዚ ጥራይ ኣይኮነን እንታይነትና፣ ብዙሓት እዮም። ግን ኣትሊስት እቲኦም እንታይነት ክበሃል ከሎ ወይ ድማ ካራክተር ክበሃል ከሎ እቲ ናይ ብሓቂ ዲፋይን ዘግብረካ ከም ሰብ ንሱ እዩ ማለት እዩ። ኣብ ግዜ ጸገም ይኹን ኣብ ግዜ ሽግር ይኹን ተፈቲንካ ክትሓልፈሉ ወይ ድማ እቲ ሓቀኛ ባህሪኻ ከተውጻሉ እትኽእል እዩ ማለት እዩ። በዚ ሓደ ድማ ደጋዊ መንነት ኣሎ ማለት እዩ። ስኪልስ፣ ፕራክቲስ፣ ስኪል ናትካ ሞያኻ፣ ሓደ ንፉዕ ኢንጂነር ክትከውን ትኽእል ኢኻ፣ ወይ ሓደ ንፉዕ መካኒክ ክትከውን ትኽእል ኢኻ፣ ወይ ሓደ ንፉዕ ናይ ኮሚኒኬሽን ሰብ ክትከውን ትኽእል ኢኻ። እዚ ስኪል እዩ። ወይ ድማ ብተመክሮ ዘጥረኻዮ ነገር ክኸውን ይኽእል፣ ወይ ድማ ብልምምድ ዘምጽኻዮ ማለት እዩ። ፓብሊክ ኢሜጅ፣ ምናልባት ኣብዚ ሕጂ ንዓይ ትርእዩኒ ኣለኹም፣ ግን እቲ ሓቀኛ እንታይነተይ ግን ክትፈልጥዎ ዘሎ ተኽእሎ ኣዝዩ ጸቢብ እዩ፣ ራይት? ፐርሰናሊቲ ናተይ ኢኹም ትፈልጡ። ናይ ኩላኹም ኣብዚኣ ዘለና ፐርሰናሊቲ ናትኩም ኢና ንፋለጥ። ሓቀይ? እንታይነትኩም ብልክዕ ኖባዲ ኖውስ ኣንለስ ቀሪቡ ዝፈተነኩም ሰብ ወይ ድማ ኣንለስ ምሳኹም ዝነብር በዓልቲ ቤትካ፣ ምሳኻ ትነብር በዓልቲ ቤትካ ወይ ድማ ምሳኻ ዝነብር፣ ምሳኺ ዝነብር በዓል ቤትኪ ማለት እዩ። ምክንያቱ ብዙሕ ግዜ ምሳኻ ስለ ዝነብሩ ኣብ ሕማቕን ኣብ ጽቡቕን ስለ ዝሳተፉ እቲ ሓቀኛ መንነትካ ወይ እንታይነትካ ክፈልጦ ይኽእሉ ማለት እዩ። ፓብሊክ ኢሜጅ፣ ኣቲቱድ፣ ኣተሓሳስባኻ ማለት እዩ፣ ቢሄቨር፣ እዚኦም ከዓ ደጋዊ ወይ ድማ ፐርሰናሊቲ ኢልና ንፅውዖም ማለት እዩ። ሕጂ ብዙሕ ሰብ በዚኦም ይሸክዕ ማለት እዩ። በዚኦም ገይሩ ንሰባት ይፈርድ እሞ ኣብ ዘይተደልየ ነገራት ወድቕ ማለት እዩ። ኣብ ቢዝነስ ክኸውን ይኽእል፣ ኣብ ውልቃዊ ህይወትና ክኸውን ይኽእል ማለት እዩ። ሓደ ሰብ ፅቡቕ ክዳን ስለ ተኸደነት፣ ሓንቲ ጓል ፅቡቕ ኣዘራርባ ስለ ዘለዋ ብኣ ጥራይ ርኢኻ ክትምርዓዋ ኣይትኽእልን ኢኻ፣ ራይት? You don't know ኣብ ገዛ ምስ ተዓፀኻ እንታይ ከም ዘጋጥም ማለት እዩ። ከምኡ እውን ሓደ ወዲ ማለት እዩ። ከምኡ እውን ኣብ ቢዝነስ ክትመፅእ ከለኻ ማለት እዩ። ብደገ ተኸዋሒሉ ስለ ዝነገረካ ወይ ድማ ብደገ ነገራቱ ስለ ዝረኣኻዮ መፂኻ ክትሰምዖ ወይ ድማ ክትኣምኖ ማለት ግድነት ኣይኮነን ማለት እዩ። Of course እቲ ስኻ ዘድልየካ እቲ ነጥብታት እዩ። እንተኾነ ግን ስቲል ኣይደንቲፋይ ክትገብሮ እንድሕር ደሊኻ you have to go more deep ማለት እዩ። ስለዚ ኣብ ፐርሰናሊቲ ብዙሕ ግዜ ሰባት ይህሰዩ። እዚ መሳኪን ይኾኑ፣ ለዋህ እየ ነሲ፣ ብውሽጠይ፣ ብኣፈይ እምበር ብደገይ እንታይ ዝበሃል ዘረባ ኣሎ ትሰምዑ ኣለኹም? ኣብ ናትና ማሕበረሰብ ብዙሕ ግዜ ቧ ኣንታ ብልቡ እኮ ኣዝዩ ጥዑይ እዩ ብደጊኡ እዩ እምበር ዝበሃል ኣሎ። We need both of them፣ ክልቲኦም እዮም ዘድልዩና። ምክንያቱ ብዘይዚ እዚ እውን ክሰርፅ ኣይክእልን እዩ። ንስኻ ንፉዕ ኮይንካ ሁማኒቲ ኣለካ ኮይኑ እንድሕር ፅቡቕ ናይ ህዝቢ ኣረኣእያ ወይ ድማ ብህዝቢ ዘይትረአ እንድሕር ኮይንካ ወላ ሓንቲ ቢዝነስካ ድዩ ውልቃዊ ህይወትካ ድዩ ካልእ ነገራትን ክትዓምም ይኹን ክሰልጠካ ኣይከኣልን ማለት እዩ። ስለዚ ክንጅምር ከለና ነዚኦም ክንሃንፆም ኣለና፣ ኣብዚኦም ኣተኪርና ክንሃንፆም ኣለና። ነዚኦም እውን እስቲል ዕሽሽ ኢልና ክንገድፎም ዘይግብኡና ነገራት እዮም ማለት እዩ። እቲ ምንታይ እንድሕር ስኪል ዘይብልካ ንስኻ ኦኬ you could be ንፉዕ ሰብ ክትኮን ትኽእል ኢኻ። Let me meet everyone. ስኪል ዘለካ ሰብ ክትከውን ትኽእል ኢኻ፣ ንፉዕ ክኢላ ክትከውን ትኽእል ኢኻ። እንድሕር ሰብኣውነት ዘይብልካ ኮይኑ ግን you cannot do anything። እንድሕር እሙን ዘይኮንካ ፅባሕ ንግሆ ኣብ ቢዝነስ መራሒ ናይ ቢዝነስ ኮይንካ እቶም ምሳኻ ዝኽተሉኻ ሰባት እቶም ዝሕግዙኻ ድዮም እቶም ፓርትነር ናትካ ድዮም እቶም ክላይንት ናትካ ፅባሕ ንግሆ ገዲፍካዮም ክትከይድ ኢኻ ወይ ድማ ኣሽቂዕካዮም ክትከይድ ኢኻ ማለት እዩ። ስለዚ you need both of them፣ ክልቲኦም እዮም ዘድልዩና ማለት እዩ። ግን ቀንዲ ሞር ፎካስ ክንገብረሉ ዝግባኣና ኣብ እንታይነትና። ፐርሰናሊቲ ናትና ሰባት ከምፃልና ይኽእል እዩ። እንታይነትና ከዓ ምስ ሰባት ንዘለኣለም ከንብረና ይኽእል ማለት እዩ። ስለዚ ነዚ ሓደ ጥራይ ስለ ዘለና በዚ ሓደ ክነብር ኣይንኽእል ኢና። እዚ እኮ ኣዝዩ ጥዑም እዩ፣ እዚ እኮ ኣዝዩ ምሁር እዩ ንብሎም ሰባት ኣለዉ ዶ የለውን? ግን ከዓ ወላ ሓደ ሰብ ዘይሰምዖም፣ ወላ ሓደ ሰብ ከዓ ዘይረኽቦም፣ ወላ ሓደ ሰብ ከዓ ክሕግዙ ዘይክእሉ። ምክንያቱ ፐርሰናሊቲ የብሎምን። ስኪል ናቶም እቲ ፓብሊክ ኢሜጅ ምስ ሰባት ናይ ምዝራብ እቲ ንደገ ክወፅእ ዝኽእል ነገር የብሎምን። ኩሎ ኣብ ውሽጢ ጥራሕ ሒዞም ከይዶም ማለት እዩ። ስለዚ we have to build ሰራውርና ወይ ድማ እቲ ፕሪንስፕልስ ክንተኽሎ ወይ ድማ ክንዘርኦ ኣለና ኣብ እንታይነትና ማለት እዩ። ከምኡ ከዓ እቲ ደጋዊ መንነትና ከዓ ከነፀብቆ ክንክእል ኣለና ማለት እዩ። ንስኻ ኣዚኻ ንፉዕ ሰብ ኮንካ ኣዚኻ ቢዝነስ ጀሚርካ ኣለኻ ንበል፣ ኣብ ሓደ ቢዝነስ ጀሚርካ ኣለኻ ወይ ሓደ ድኳን ከፊትካ ኣለኻ። ኦኬ፣ ኣዚኻ እሙን ሰብ ኢኻ፣ ኣዚኻ ሰብኣውነት ዘለካ ሰብ እዩ ኩሉ ነገር። ግን ፐርሰናሊቲ ናትካ እዩ ሰብ ከምፃልካ ዝኽእል። ብኦም ጥራይ ሰብ ክመፀካ ኣይክእልን እዩ። ፐርሰናሊቲ እንድሕር ዘይብልካ ኮይኑ ስኪልስ ምስ ሰባት ንክትረዳዳእ ድዩ፣ ናይ ኮምፒውተር ስኪል ድዩ፣ ናይ ካሊእ ነገራት ስኪል ድዩ፣ ንኣብነት ኢቭን ናይ ዙም ማለት ዙም ጌርካ እንድሕር ክትምህር ዘይክኢልካ ስኪል እዩ ራይት። ሓደ ስኪል ንባዕሉ ዝገዛእ ርእሱ ካልእ። ከምዚ ጌርካ እንድሕር ክትምህር ዘይክኢልካ ሰባት ናባኻ ክመፁ ይክእሉ እዮም። ሰባት እውን ክትስሕብ ኣይትኽእልን ኢኻ ማለት እዩ። ብኡ መጠን ከዓ ሰባት ምስ ሰሓብካዮም ካልኣይ ደረጃ ስራሕ ኣለካ። ምሳኻ ንክቕፅሉ ከዓ እንታይ የድልየካ? እንታይነትካ ወይ ድማ ካራክተር ናትካ ኣዝዩ ናይ ሰብኣውነት ዘለዎን ኩሉ እዚኦም ክንገልፆም ዝፀናሕናን ካልኦትን ክህልውኻ ክእል ኣለዎም ማለት እዩ። ሎሚ ኣብ ኩሉ ክንህሉ ንኽእል ኢና። ሎሚ ዝጎደልና ክህሉ ይኽእል እዩ ካብዚኦም፣ ወይ እዚኦም ዝጎደሉና ክህሉ ይኽእል እዮም። ፀገም የብሎምን። ፅቡቅ ነገር ኣብ እንታይነት ወይ ድማ ካራክተር ግዜ ይወስድ እምበር ይዕረይ ወይ ድማ ይህነፅ እዩ፣ ዘይህነፅ ኣይኮነን። ፐርሰናሊቲ ቀሊል እዩ ንክትሃንፆ፣ እንታይነትካ ንክትሃንፅ ግን ከቢድ እዩ፣ ግዜ ይሓትት እዩ። ምክንያቱ ሳብኮንሽስሊ እቲ ሰላም ዝተሃነፀትሉ ወይ ድማ ንኣብነት የሩሳሌም ዝተሃነፀትሉ ሲ ምናልባት ጌጋ እንድሕር ነይሩስ ካብ ታሕቲ ኢኻ ክትፍንቅሎ ማለት እዩ፣ ሰራውር ኢኻ ክትቅይር ማለት እዩ። ሕጂ it take two ብዙሕ ኤነርጂ ብዙሕ ግዜን ይወስድ እዩ፣ ግን ስቲል ኣጃስት ዝኸውን እዩ ማለት እዩ። ፐርሰናሊቲ ከ እንድሕር ኢልና ፐርሰናሊቲ ይቕየር እዩ ቀልጢፉ። ሶ ፐርሰናሊቲ ናትካ ኣጃስት እንድሕር ጌርካዮ ወይ ድማ መምዝ ኩነታት ዝቕየር ነገር እዩ ማለት እዩ። ስለዚ are we good here? እንታይነትና ካራክተር ናትናን ኣብ ፐርሰናሊቲ እንተራረድና ኣለና። Are we good? እንድሕር ፅቡቅ ኣለኹም just ታምኔል ጥራይ ግበርዋ ወይ ድማ የስ በሉኒ። ሶ ፋር ኣብዚኣ ፅቡቅ ኣለና። ስለዚ ክልቲኦም እዮም ዘድልዩና። ኣነ እኳ ለዋህ እየ፣ ብውሽጠይ ከምዚ እየ እኮ፣ ሰባት ብደገ ከምዚ ዝገብር፣ ኖ ኖ፣ ከምኡ ዝበሃል ነገር የለን። ለዋህ ኢኻ ምሽ ፅቡቅ፣ መሊስካ እቲ ፐርሰናሊቲ ደጋዊ ከዓ ኣፀብቆ ማለት እዩ። ሶ ኣምላኽ ብውሽጢ ይፈርድ፣ ደቂ ሰባት ከዓ ብደገ ይፈርዱኻ ራይት። ስለዚ we need both of them ማለት እዩ። ኣብ ክልቲኦም ክንሰርሕ ይግባኣና ማለት እዩ። ዝዓበየ ኣተኩሮና ዝኸውን ዝግብኦ for sure more than 80 95% ኣብ እንታይነትና ክኸውን እዩ ዝበለፀ ማለት እዩ። ምክንያቱ ሰብኣውነት እንተለካ፣ ፃዕሪ ናይ ስራሕ እንድሕር ኣለካ፣ ሰልፍ ኮንትሮል ምልከት ገዛእ ርእሲ እንድሕር ኣለካ፣ ፍትሓዊ ሰብ እንድሕር ኮንካ፣ ትዕግስትን መቸም ምፅእ ኢልካ ኣብ ሰሙን ክልተ ሰሙን ዝስራሕ ኣይኮነን ራይት። ትዕግስተኛ ክትከውን ሲ ወይ ድማ ዓቃሊ ክትከውን ሲ ኣብ ሰሙን ዝስራሕ ድዩ? ኣይስራሕን እዩ ራይት። It take time። ስለዚ ኣብዚኦም እንድሕር ሰሪሕና ነዚኦም ፐርሰናሊቲ ከዓ ክወልዱልና ይኽእሉ እዮም ማለት እዩ። እንተዘይኮይኑ ግን ነዚኦም ሓደ ጥራይ ስለ ዝሓዝና በቶም ሓደ እውን ዘይክንዕወት ንኽእል ኢና ማለት እዩ። ምክንያቱ at the end of the day ንሰባት ኢና ነገልግል፣ ምስ ሰባት ኢና ንውዕል፣ ንሰባት ኢና ንሕግዝ፣ ምስ ሰባት ኢና ሓዳር ንገብር፣ ሰባት ኢና ከዓ ንወልድ ማለት እዩ፣ ቆልዑት ማለት እዩ። ስለዚ እሱ ስለ ዝኾነ ክልቲኦም የገድሱና እዮም። ግን ሞር ከነተክረሉ ዘለና ኣብ እንታይነትና ወይ ድማ ኣብ ካራክተር ናትና ማለት እዩ። ሎማዓንቲ ዝደልዮ እንታይ፣ ኩላትና እንታይ ዓይነት ካራክተር ኣለና? እቲ ሓቀኛ ካራክተር። ሓደ ሓደ ግዜ ሲ በቃ ምስ ሰባት ጥዑማት፣ ግን ኣብ በዓል ቤትካ ወይ ኣብ በዓል ቤትኩም ዝወፃኻ ቁጡዕ። ራይት? ከምኡ ተጋጥመኩም ሓደ ሓደ ግዜ ቁጡዕ፣ በቃ እንታይ ኮይነ ቁጣዕ ኣለኹ ገለ ትብለሉ ግዜ ኣሎ። That's your truly character ናትካ። ኣብቲ ትመሳሰል ኢኻ፣ ኣብ ፐርሰናሊቲ ናትካ ትመሳሰል ኢኻ፣ ፀገም የብሉን። ኣብቲ ሓቀኛ ነገር ግን ክትመሳሰል ኣይትኽእልን ኢኻ። 'Cause it is what it is። ከምታ ዘላታ ኢኻ ተብላ ማለት እዩ። ስለዚ we need in both of them and ኣበየናይ ጉድለት ኣለና፣ ኣበየናይ ዘለና ከዓ ክንምልኦ ዘለና ወይ ድማ ክነጉድሎ ዘለና ተረዲእና ከዓ ኣብቲ ፐርሰናሊቲ ናትና እንድሕር ኮይኑ ኣብቲ ኣዘራርባና ክኸውን ይኽእል፣ ኣብቲ ናይ ሶሻል ሚድያ ናትና ድዩ፣ ኮታ ብዝኾነ ደጋዊ ነገራትና ማለት እዩ። ሰብ መጀመርታ ርኢ ኣቢልካ ክዳንካ ይርኢ፣ ራይት? ፅቡቅ ኣካድና ባድላ ለቢስካ ርኢካ ሲ ኣትሊስት ክኣምነካ ዘሎ ተኽእሎ ሲ ብዙሕ እዩ፣ ወይ ድማ ከኽብረካ ዘሎ ተኽእሎ፣ ራይት? ንምንታይ ከምኡ ኮይኑ? I don't know። እዚኣ ክምልስ ኣይክእልኒ፣ but it is what it is። ከም ዘለዋ ኢና ክንቅበሎ ንኽእል። We can't change። ስለምንታይ ሰባት ብክዳንካ ይፈርዱኻ፣ ንምንታይ ሰባት ብደገኻ ይፈርዱኻ ዝበሃል ነገር የለን። ሰባት ብደገ ክፈርዱኻ እዮም ግድነት። ምክንያቱ ዓቕሚ የብሎምን፣ ዓቕሚ የብሎምን። ኣነሲ ዓቕሚ እንተትህልወኒ ናትኩም እንታይነት ክፈርዶ ትኽእል ነይረ። ወላ ሓንቲ፣ ንኩሉ ሰብሲ ምተባኣስና ይብል ኣነ ማለት እዩ። ብሓንሳብ ክንነብርስ ኣይምኸኣልናን ከም ሰብ። ተፀዋዊርናስ ኣይምኸድናን ነርና። ስለዚ ደጋውነት ጥራይና ክንፈርድ ንኽእል። ስለዚ ብደጋውነት ወይ ድማ ብፐርሰናሊቲ ናትካ ጌርካ ሰባት ትዕድም፣ በቲ ናትካ ካራክተር ጌርካ ከዓ ሰባት ምሳኻ ንክቆፅሩ ትገብሮም ማለት እዩ። ስለዚ ፐርሰናሊቲ ናትና ሰባት መታን ክዕድገልና ንፀብቆ፣ ግን ሞር ታይም ብዙሕ ግዜ ኣብ እንታይነትና ክንሰርሕ ደጊመ ደጋጊመ ከዓ የዘኻኽረኩም ማለት እዩ። ኦኬ፣ እዚኣ ገረም ንሪኣ ኣለና። This is exactly character and personality። ልክዕ ከምዚኣ እያ ማለት እዩ። ኣብ ናትና ህይወትና ክንውለድ ከሎና ወይ ድማ ዝዓቢ ምሳና ነገራት ኣሎ። ገለገለ ሰባት ሪኦም ዶ፣ ኣነ ብነብሰይ በቃ ባህርያተይ ቁጥዕ እየ ዝብሉ ኣለዉ። ኖ፣ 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 ብባህርያትካ ኣይኮንካን ቁጥዕ። It's been long time። 10፣ 20 ዓመት ዝደጋገምካዮ ነገር እዩ። ኣነ ብባህርያተይ በቃ ፈራሕ እየ ዝብል ኣሎ። ኖ፣ እዚ ሎንግ ታይም ዝደጋገምካ፣ ኣነ ብባህርያተይ ከምዚ እየ ዝብል ዘረባ ኣሎ፣ ራይት? ግን ኣይኮነን። እዚ ነዊሕ ግዜ ዝወሰደ ሱር ዝሰደደ እዩ። ሕጂ እቲ ናይ መዓልታዊ ልምድታትካ ዝነበረ፣ እቲ መዓልታዊ ትገብሮ ዝነበርካ ተደማሚሩ፣ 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 ተደማሚሩ ሱር ይኸውን ማለት እዩ። ሕጂ ረእይዎ፣ ነየንቲ ክትቅይር ትኽእል ማለት ካብዚኣ። ንኣብነት እዚኣ ክረምቲ ረእይዎ፣ ክረምቲ እንድሕር መፂኡ እንታይ ይኸውን? ሓንቲ ገረብ እንታይ ትኸውን? ትቕየር ዶ ኣይትቕየርን? ሕብራ ይቕየር ዶ? ይቕየር፣ ራይት? ሳመር እንድሕር ኮይኑ ይቕየር ዶ? ይቕየር። ፐርሰናሊቲ ናትካ ልክዕ ደሴም ከምኡ ክኸውን እዩ ዘለዎ። ሓደ ሓራቕ ሰብ እንድሕር ኮይኑ መቸም ብዝተኻኣለካ ነቲ ናይ ሓራቕ ኣተሓሳስባ ክትሕዝ ኣለካ ሽዑ ካራክተር። እንድሕር ሓደ ፍሑሽ ሰብ ኮይኑ ፍሑሽ ክትኮን ኣለካ። ምስ ኩሉ ሰብ ሓደ ዓይነት ደጋዊ ክህልወካ ኣይክእልን እዩ። ሕጂ ሰባት እንታይ ኣለዉ? ኣነ በቃ ዝተረኣየኒ ይዛረብ፣ ኣነ ዝተሰማዓኒ ይዛረብ ዝብሉ ኣለዉ። ኖ፣ ዝተረኣየካ ምስማዕ ዝራብ ዝበሃል ነገር የለን። ወላ ሓቂ ይኹን ዝተረኣየካ ይኹን ክትዛረብ ዘለካ። You have to adjusted። ንመን ሓቂ ትዛረብ፣ ንመን ኢኻ እቲ ዓቕሙ ትህቦ ሰብ። ገለ ሰብ ክሰምዓ ዝደሊ ዘረባ ጥራይ ዝደሊ። በቃ it doesn't matter፣ በቃ መፂኡ ኢሉስ በቃ ከምዚኣ ጥራይ ዝደሊ ይብለካ። ኦኬ፣ ንስኻ መፂኻ ሕጂ 20 ዓመት ተመሊስካ ተረድኦ ይኮንካን። እቲኣ ዘላትካ ወይ ድማ እቲኣ ዝደልያ ንሱ ጥራይ ኢኻ ትህቦ። ስለዚ ኣብ ፐርሰናሊቲ ክመፅእ ከሎ ልክዕ ከምቲ እቲኣ ገረብ ሓጋይ ክኾን ከሎ ትቕየር፣ ሳመር ክኾን ከሎ ትቕየር፣ ማይ ክሃርማ ከሎ ትቕየር እያ፣ ራይት? ትለዋወጥ እያ። እዚ ሩት ይቀያየር ድዩ? እዚ ሱር ይቀያየር ድዩ? ኣብ ግዜ ሓጋይ ወይ ክረምቲ ተባሂሉ ሲ፣ ኦኬ፣ you know what፣ ማይ ክሃርምኒ ሕጂ ክቕየር ኣይክቕየርን እዩ። ልክዕ እንታይነትና ኣይቅየርን እዩ። እንታይነትና ክንቅይር ኣይንኽእልን ኢና። ግን እንታይ ክንፃወት ንኽእል? ፐርሰናሊቲ ናትና፣ እቲ ገፀ ባህሪ ናትና ግን ክንቅይሮ ንኽእል ኢና። ልክዕ ከምዚ ኣብ ድራማ ንሪኦ፣ that's all it is ማለት እዩ። ሓደ ለዋህ እንድሕር ኮይኑ ሲ፣ ንኣብነት ሓደ ክልውሆ ዝግበ፣ ንኣብነት ለዋህ ኢኻ ንበል። መቸም ንሓደ ሰራቂ ለውሂኻ ሲ ፀደቕ ማለት ኣይኮነን፣ ራይት? ዕሽነት ጥራይ ኢኻ ዝቁፀረልካ። ንሓደ ሰራቂ ለውሂኻሉ ሲ ዕሽነት ጥራይ ዝቁፀረልካ። እዚ ነት ኣይኮነን ድዩ? ስለዚ ኣበይ ትለዋህ ትኸውን፣ ኣበይ ለጋስ ትኸውን፣ ኣበይ ስትሮንግ ትኸውን፣ ኣበይ እንታይ ትገብር፣ እዚ ኩሉ እዚ እቲ ደጋዊ መንነትካ ስለ ዝኾነ እንታይ ይብሉ ገለገለ ሰባት? You know what፣ ኣነ እኮ በቃ ብሰንኪ ግርህናይ ወይ ብሰንኪ፣ ኖ፣ ኖት ግርህና፣ እዚ ዕሽነት እዩ ዝበሃል። ሰባት እንድሕር ይፃወትልካ ኣለዎ ኮይኖም ዳትስ ግርህና ኣይኮነን፣ ዕሽነት እዩ ዝበሃል። ወይ ድማ ዋሕዲ ሓበሬታ ኣለካ ማለት እዩ። ሓንቲ ክዕለኩም እየ፣ ኣብ ቶሮንቶ ዝደወለለይ ሓደ ዓርከይ ማለት እዩ። ሰብሲ ገዛ ተፀጊመ ገለ ኢላታ ማለት እዩ። ተፀጊመ ገዛስ፣ ሓንቲ ቤድሩም እያ ነይራታ። ክሳብ ሰብኣይ ዝመፅእ ሲ፣ ክሳብ ሰብኣይኪ ዝመፅእ ምሳኺ ዘይከውን ተባሂላ ማለት እዩ። ምሳኺ ክኸውን ደልየስ በቃ ገዛ ከቢርኒስ ካብ በይነይ ዝኸውን ኣብዚስ ምሳኺ ኣትሊስት ክሳብ ሰብኣይኪ ዝመፅእ ምሳኺ ክኸውን ኢላታ። And she said okay. ኣውቶማቲካሊ ኣምፂኣ ኣብቲ ገዛኣ የእትያታ ማለት እዩ። ትግርኛ እያ፣ ሓብታ እያ፣ ፀገም ዝበሃል የብሉን። ፅቡቕ ሰብኣውነት ምህላው እዩ እዚ፣ ንሰባት ምሕጋዝ፣ ሰባት ምሳኻ ሸር ኮይኖም ንክነብሩ ፅቡቕ እዩ፣ ራይት? ኦኬ፣ ፅቡቕ እዩ፣ ፀገም የብሉን። ሕጂ ምስ ኣምፃታ የእትያታ ገዛ፣ የእትያታ ገዛ ኣብቲ ናይ ሕጊ ናይ ወረቐታ ከዓ እንታይ ገይራታ? ምስኣ ኣጃስት ገይራታ፣ ፅሒፋቶ። ኣብቲ ገዛ ሲ ዋና ልክዕ ከምቲ ኣብ ገዛ ተኻራይት ምስኣ የእትያቶ ማለት እዩ። ዝኾነ ነገር ኣይፈረመታን፣ በቃ ኣተዊ ፀገም የለን፣ ሰብኣየ ምስ መፀ ትወፅእ ኢላታ ማለት እዩ። ሕራይ ተባሂላ ሰብኣያ ክመፅእ ነቲ ሓንቲ ገለ ዋርሕ ምስ ተረፈ እቲ ሓንቲ ጠኒሳ። ሲንግል እያ ነይራ፣ ጠኒሳ ማለት እዩ። ሕጂ ኣይወፅን ኢላታ። ገዛ ከቢሩ ገለ ካበይ ክትወፅእ ኣይወፅን ኢላታ። ሕጂ እዚኣ ያ ብሰንኪ ግርህና እያ ክትብል። No, it's not ግርህና። Right? Sometimes you have to play the ኣበይ ክትፃወት ክትክእል ኣለካ። ኦኬ፣ መፅያ ኣላ ምሽ? ፅቡቕ ትእትዋ ኣለኻ ምሽ? ኦኬ፣ you know what? ፀገም የብሉን። ን6 ወርሒ ሰብኣየ ምስ መፀ ከም ትወፅእ ኣብዚኣ ፍርም ትብላ። ዝኾነ ሽግራት ኣይምመፀን። ሕጂ ዝነበረ ፍቕሪ ተባኢሰን ገለመለ ኩሉ ነገር ፋሕፋሕ ኢሉ ማለት እዩ። ሕጂ እንታይ ዘምፅኦ እዩ እዚ? እቲ ሓደ ሓደ ግዜ ግርህና ኢልካ ወይ ድማ እቲ ብውሽጥኻ ትገብሮ ነገራት እቲ ዝቀያየር ኣብ ደገስ ክቀያየሮ ዘይምኽኣል እዩ። ስለዚ ሰባት is different። ኣብዚ ዘለና 77 ሰባት ኣለና። 77 different character, different personality ኣለና። ሕጂ ምስ ኩሎም ሓደ ዓይነት ፐርሰናሊቲ ሒዝካ ክትከይድ ትኽእል? ኣይትኸድን ኢኻ። ገለ ሰባት ፍሽኽ ክትብለሎም ዘይደልዩ ሰባት ኣለዉ። ፍሽኽ ኢልካ ክትሪኦም ዘይደልዩ ሰባት ኣለዉ። ገለ ሰባት ፍሽኽ ኢልካ እንተዘይኮይኑ ፅቡቅ ኢልካ ክትዕሎም ዘይደልዩ ሰባት ኣለዉ። ገለ ሰባት ብዛዕባ ተራ ነገር ከዕልሉ ዝደልዩ ኣለዉ። ገለ ሰባት ብዛዕባ ዓቢ ነገር ከዕልሉ ዝደልዩ ሰባት ኣለዉ። ራይት? ምስ ኢልካ ሓደ ብዛዕባ ኩዕሶ ከዕልል ዝደሊ ሰብ ምስ ኢልካ ሲ ርኢኻ ኣለኻ ከምዚ እዩ ቁጠባ፣ ኢኮኖሚ ከምዚ እዩ፣ ፋይናንስ ከምዚ እዩ እንድሕር ኢልካ እንታይ ክብለካ? ፅሉል ጥራይ ክብለካ፣ ዋላ ሓንቲ ካልእ ኣይብለካን እዩ። ራይት? ስለዚ እቲ ካራክተር ፐርሰናሊቲ ናትካ ልክዕ ከምቲ ዌዘር ክቀያየር ከሎ እቲ ኣገረብ ትቀያየር፣ ንስኻ ክትቀያየር ኣለካ። You have to change, adjust according ነቲ ሲትዌሽን ማለት እዩ። ካራክተር ናትካ ኣይትቕይሮን ኢኻ። ሱር ናትካ ኣይትቕይሮን ኢኻ። እቲ ዓንተወይ ዝበልናዮም ዝረኣናዮም ብምልኦም ሰብኣውነትካ ዝቕየር ኣይኮነን። ንእገለ ኢልካ ወይ ድማ ንእገሊት ኢልካ ሰብኣውነትካ ክትቅይሮ ኣይትኽእልን ኢኻ። There is ካብዚኣ እዚኣ ናተይ። Hey, you know what? This is what I believe. ካብዚኣ ምቕያር የለን። But ፐርሰናሊቲ ናትካ ግን ኩሉ ግዜ ተሽሙ ክትገብሮ ኣለካ። Otherwise people will abuse you. I don't know ንምንታይ ሰባት sometimes ይጥቀሙልካ እዮም። ጥቀሙና ዶ ሰባት ብሰንኪ ግርህና ኢልና ንፅውዖ? ብሰንኪ መስኪን ምዃነይ ንብል ዶ? By the way መስኪን ምዃን I think ፀርፊ እዩ። መስኪን is ፀርፊ by the way. It's not something good ማለት እዩ። ምክንያቱ ንመን ለዋህ ትኸውን፣ ንመን ለጋስ ትኸውን፣ ኣበይ እንታይ ትዛረብ፣ እንታይ ተብል፣ እዚ እቲ ፐርሰናሊቲ ናትካ ኩሉ ግዜ ክቀያየር ክእል ኣለዎ ማለት እዩ። እንድሕር ንስኻ ረዚመ ናትና ንቀያየሮ ዶ? ረዚመ ናትና ክንደይ ሰብ ኣሎ ረዚመ ዘቀያየር? መቸም ኣብ እንዳ ፉድ ኢንዳስትሪ ወይ ድማ ሬስቶራንት ኣፕላይ እናገበርካ ኮንስትራክሽን ዝሰርሕ ነይረ ክትብል ኣይትኽእልን ኢኻ፣ ራይት? ገለ ሲሚላር ዝኾነ መስቲ ናይ ሬስቶራንት ቅድሚ ሕጂ ዝሰራሕካዮ ኢኻ ትፅሕፍ ኣብቲ ረዚመ ናትካ። ኣይኮነን ድዩ? ወይ ድማ ኣብ ኦፊስ ኣፕላይ እናገበርካ ከለኻ ሲ በቃ ፅሬት ዝሰርሕ ነይረ፣ ኣብ ዓድና መካኒክ ነይረ ክትብል ኣይትኽእልን ኢኻ። There is nothing to do being mechanic ምስ ኣብ ኦፊስ ስራሕ ማለት እዩ። ኩሉ ግዜ እንታይ ክትገብሮ? ኣጃስት ትገብሮ ኩሉ ግዜ according እቲ ሲትዌሽን። ፐርሰናሊቲ ናትካ always we need to adjust according ነቲ መዓልታዊ ወይ ድማ ነቲ እንረኽቦ ማለት እዩ። ስለዚ can be shared, can be changed, can ስለዚ depend ኣብቲ ኢንቫይሮንመንታሊ። ስለዚ ኩሉ ግዜ ካራክተር ናትና ክንቀያይሮን ኣጃስት ክንገብሮን ፅቡቅ እዩ ማለት እዩ። እምነትና ወይ ድማ እንታይነትና ግን ወይ ድማ ካራክተር ናትና ግን ኖ ክንቅይሮ የብልናን ማለት እዩ። ምናልባት እንድሕር ሕማቅ ካራክተር ኣለና ኮይኑ ከመይ ጌርና ንዕርዮ፣ ከመይ ጌርና ነብሮ ዳሕራይ ክንርኢ ኢና። እንተዘይኮይኑ ግን ካራክተር ዘይቅየር ነገር እዩ። ኢቭን ክትቅይሮ እንድሕር ኮንካ ብዙሕ ግዜ ዝወስድ እዩ። ምክንያቱ ብቐሊሉ ዝመፅእ ኣይኮነን። ኣብዚኣ ርእይዋ ሕጂ ነዚኣ ቆፅሊ ሲ ቁርፅ ኣቢልና ክንቅይራ ንኽእል ኢና፣ ራይት? ፀገም የብላን፣ ክንቆርፃ ንኽእል ኢና። ብዙሕ ሓንቲ ዝኾነ ነገር የለን። ንስኻ እንድሕር ኣግረሲቭ ኮይንካ፣ you know what? ንምንታይ ኣግረሲቭ ዝኸውን? ክትቅይራ ትኽእል ኢኻ። ምስ ሰባት ንምንታይ ኣግረሲቭ ዝኸውን ኢልካ ክትቅይራ ትኽእል ኢኻ። እቲ ለጋስ ምዃንካ ግን ካብ ውሽጥኻ ስለ ዝኾነ ደይምቕያር ማለት ጥራይ እንታይ ኢኻ ትገብር? እቲ ልግስና ናትካ ብግቡእ መታን ክሰርሕ እቲ ፐርሶናሊቲ ናትካ ኣጃስት ምግባር የድልየካ። ኦኬ፣ ንመን ክልግስ ኣለኒ? ንመን እየ ክሕግዝ ዘለኒ? Everyone is selfish። ብቐዳማይ ነጊረኩም እየ፣ ራይት? Everyone is selfish። ኩላትና ገዛእ ርእስና ኢና ንፈቱ፣ ቀዳምነትና ኢና ንፈቱ። ቀዳምነትና ንፈቱ እንድሕር ኮይና፣ ሰላም እንድሕር ክትሕግዘና ደልያ፣ ኣብዚኣ ዘለና 80 ሰባት ኩላትና ሆሆ ክንብላ ኢና፣ ክትሕግዘና እያ። And at the end of the day ንሳ እንድሕር ከመይ ገይራ ንመን ቀዳምነት ክሕገዞ ዘለዎ፣ ንመን ካልኣይ ክትሕግዞ ዘለዋ፣ ንመን እያ ቤን ክትሕግዞ ዘለዋ፣ ንመን እያ ገንዘብ ኣኽፊላ ድያ፣ ንመን እያ ብጥራይ ኢዱ ክትሕግዞ፣ ንመን እያ መዓት ክትሕግዞ እንድሕር ዘይፈሊጣ፣ ንኩላትና ሓጊዛ at the end of the day ገዛእ ርእሳ እንታይ ክትኮን እያ? ጥራይ ኢዳ ክትተርፍ እያ ማለት እዩ። ግዜኣ፣ ገንዘባ፣ ጉልበታ፣ ኩሉ ነገር ክተርፍ ማለት እዩ። ስለዚ when it come to personality፣ ፐርሶናሊቲ ናትካ ክትቀያይሮ ኣለካ። ሓንቲ ዓይነት ሒዝካ ክትከይድ ኣይትኽእልን ኢኻ። ብዙሕ ግዜ ሰባት ሳጽምዎም፣ ኣነ በቃ እዚኣ እምነተይ፣ እዚኣ ትኸውን። ኦኬ፣ እሱ እምነትካ እዩ፣ ፀገም የለን። Put it inside. But here you need to talk. This is different. እዚ ዕዳጋ እዩ። ልክዕ ከምዚኣ ገረብ ምስ ሳመር ሳመር ትቕየር፣ ቆፅላ ኩሉ ግዜ እናቐየር ትኸይድ። ሕጂ ንሕሪእኩሞ ጋና ካናዳ በቃ ፅቡቕ ፊዮሪ እቲ ቆፅልታት ይቕየር ኣሎ፣ ካብ ግሪን ይቕየር ኣሎ። ሕጂ ብፍላይ ኣብ ካናዳ ዘለኹም ንሕሪእኩሞ ኣግራብ ናይ ካናዳ is so nice and just changing. The same, your personality need to be changed according to the situation ማለት እዩ። እዛ ክትረዳዲና ዲና? ኦኬ፣ ስለዚ ፐርፌክት፣ ፅቡቕቲ። ስለዚ ፅቡቅ ካራክተር ክህልወና እንድሕር ኮይኑ እንታይ ኢና ንገብር ዘለና? ካራክተር ክሳብ ክንድዚ ኣገዳስነት እንድሕር ኮይኑ ፐርሶናሊቲ ናትና ሰባት የምፅኡልና እዮም። ምክንያቱ ንበል ለምሳሌ እንድሕር ሓንቲ ግዜ ሎማዓንቲ ንስኻ ምፅእ ኢልካ ፃርፃር ኢልካ ከይድካ፣ ኦይ ሕማቕ መዓልቲ ውዒሉ ክብሉኻ እዮም። ካልኣይቲ መዓልቲ ፃርፃር እንድሕር ኢልካ፣ ዋ ሓራቕ እቲ ሰብ ክብሉኻ እዮም። ሳልሰይቲ መዓልቲ ፃርፃር ኢልካ እንድሕር ሪኦምኻ እንታይ ክብሉኻ እዮም? Oh, you know what, this guy just annoying፣ ካይትቐርብዎ። And no one will come to you. ሰብ እንድሕር ዘይመፂካ ከዓ እንታይ ኮይኑ ኣሎ? ኩሉ ነገርካ ይዕፀወካ ኣሎ ማለት። ምክንያቱ ኣብ ዓለም ዝበለፀ ንወዲ ሰብ ዝተዋሃቦ ህያብሲ ድሕሪ ኣእምሮና I guess ወዲ ሰብ እዩ ማለት እዩ። ሰብ ምስ ሰብ እዩ ዝነብር ማለት እዩ። ስለዚ እቲ ፐርሶናሊቲ ደጋጊመ ክጠቕሳ ዝደሊ፣ ፐርሶናሊቲ ናትና እንታይ እዩ ከም ዘሎን ከመይ ጌርና ኣኮርዲን እቲ ሲትዌሽን ቼንጅ ንገብሮ ወይ ድማ ኣጃስት ንገብሮ ክንመሃር ክንክእል ኣለና። ምስ ኩሉ ሓደ ዓይነት ጠባይ ሒዝካ ክትከይድ ኣይትኽእልን ኢኻ። 20 ሰባት እንድሕር ኣለዉ፣ ምስ 20 ሰባት ሓደ ዓይነት ጠባይ ሒዝካ ክትከይድ ኣይትኽእልን ኢኻ። ምስ ኩዕሶ ትፃወት ናይ ኩዕሶ ኣካይዳ ትሓስብ ኢኻ። ምስ ሰብ ብቐሺ ክትከውን ከለኻ ናይ ብቐሺ ዘረባ ትዛረብ ኢኻ። ምስ እቲ ሓደ ትዛረብ ከለኻ፣ ሪኢኹም ኣለኹም ዓድና ዝፍተው ሰባት ከመይ ዓይነት ሰባት እዮም? ሪኢኹም ኣለኹም? ቧ፣ እዚ እኮ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ካህናት ካህን፣ ከምኡ ኮይኑ ዝዋስኡ ሰባት ኣለዉ፣ ትሪኦም ዶ? And those guys are ብዙሕ ግዜ ለባማት ዝበሃሉ ወይ ድማ ኣዝዮም ዝፍተው ማለት እዩ። ስለዚ እቲ ናትካ ካራክተር ምስ ብዙሓት ሰባት ተቀያይሮ ንሱ ሰባት ከምፃልካ ክእል እዩ። Not saying ሕማቕ ንክትከውን ማለት እዩ። እቲ ፅቡቅ ነገር ለጋስ ኢኻ፣ ፅቡቅ፣ ፀገም የለን። ንመን ትልግስ ግን ፍለጥ ኢኻ። ትሕግዝ ዘለኻ ንመን ትሕግዝ ትፈልጥ ክትክእል ኣለካ። ተዘይከይዱ ንኩሉ ሰብ ክትሕግዝ ኣይትኽእልን ኢኻ ማለት እዩ። ምክንያቱ ዘለናዮ ምናልባት ኣብ ዓድና እንድሕር ኮይኑ ፀገም የለን። ኩሉ ሰብ ዳርጋ መብዛሕትኡ ግዜ ኦነስት እዩ። ኣብዚ ግን we don't know ካብ ክንደይ ሃገራት ዝመፀ ሰብ እዩ። ካብ ክንደይ ሃገራት ዝመፁ ሰባት እዮም። ስለዚ it is very hard ማለት እዩ። ስለዚ ኩሉ ግዜ ፐርሶናሊቲ ናትና እናቀየርና ኣብ ካራክተር ናትና ግን ሞር ክንሰርሕ ይተባብዓኩም ወይ ድማ ይላበወኩም ማለት እዩ። ኦኬ፣ ኦኬ። So building a good character እንታይ እዮም ዘድልዩና? ጉድ ካራክተር ክህልውና ወይ ድማ ኣብ መዓልታዊ ህይወትና ሲ ክንገብሮም ዝግባኣና። ቀዳማይ፣ choose wisely። ኩሉ ግዜ ለባም ምርጫ ክንመርፅ ኣለና ማለት እዩ። ልቦና ዝተሓወሰ ምርጫ። It's not about good፣ ፅቡቅ ነገር ምምራፅ ዘይኮነስ right for us፣ ኣየናይ ቁኑዕ ንዓና። ቴሌቪዥን ምርኣይ ሰዓት ፀገም ኣለዎ ድዩ? ፀገም የብሉን፣ ራይት? ክልተ መዓልቲ ኣብ ሰሙን፣ ሰለስተ መዓልቲ ኣብ ሰሙን ቴሌቪዥን ክትርኢ 2 ሰዓት፣ 3 ሰዓት፣ 4 ሰዓት ፀገም የብሉን። ፅቡቅ እዩ፣ ሓንቲ ፀገም የብሉን፣ ራይት? ፊልም ትርኢ፣ ሙቪ ትርኢ፣ ገለ መለ። ግን is that right for you? ኣብ ዘለኻዮ ግዜ ሲ እሱ ድዩ ዘድልየና ዘሎ ወይ እሱ ድዩ ዘድልየካ ዘሎ? ምናልባት ንስኻ ሲ ሓደ ናይ ነርስ ክትከውን ወይ ድማ ናብ ሓደ ትምህርቲ ተሃንጢኻ ትመሃር ኣለኻ። እንታይ እዩ ዘድልየካ ኣብዚ ግዜ እዚ? ቴሌቪዥን 2 ሰዓት ሰዓት ምጥፋእ ድዩስ ወይስ ትምህርትኻ ብዛዕባኡ ምኽታል? ምናልባት ከቢድ ድዩ ቀሊል ካሊእ ዘረባ እዩ። ግን choose the right things, not a good thing or bad thing። ብዛዕባ ፅቡቅ ምምራፅን ሕማቅ ምምራፅን ኣይኮነን ዘሎ እቲ ሕቶ። እቲ ሕቶ እዚ መሪፅካዮ ዘለኻ ቁኑዕ ድዩ ንዓኻ ቁኑዕ ኣይኮነን ምርዳእን ምፍላጥን ማለት እዩ። እንድሕር ደጋጊምካ ዘይመርሚርካዮ እዚ ዝገብሮ ዘለኹ ወይ እዚ መሪፀዮ ዘለኹ ሲ ምሳይ ይኸይድ ድዩ? ኣብ ህይወተይ ኣብቲ ዝደልዮ ነገር ዝኾነ ነገር ኮንትሪቢዩት ይገብር ድዩ? ብቀዳማይ ዳንኤል እንታይ ምሂርና ነይሩ? ድሌታትና ኣለዉ ኢልና ኣለና፣ ራይት? ክሎትና ድሌታትናስ ኣቕሚጥናዮም ኣለና። እንታይ ከም ንደሊ፣ ናበይ ከም ንበፅሕ፣ ካብዚኣ ሎማዓንቲ ናብቲኣ ንበፅሓ ፈሊጥናዮ ኣለና። ስለዚ እቲኦም መዓልታዊ ንገብሮም ከዓ እንታይ ክኾኑ ኣለዎ ኢልና? ኣትሊስት ገለ ሰንት ኣብ መዓልቲ ናብኡ ዝወስዱና ክኾኑ ክኽእሉ ኣለዎም። እንተዘይኮይኑ ንሰብ ናብ ዝወስዱና እንድሕርቲ ድሌትና ናብ ዝኸይዱ እንታይ ክኸውን እዩ? ከብድን ሕቖን ክንከውን ኢና ማለት እዩ። ስለዚ ቹዝ ዋይዝሊ። ፅቡቕ ምግባር ፅቡቕ እዩ፣ ግን you have to know ፅቡቕ ክትገብር ከለኻ ንዓኻ ከ እንታይ እዩ ረብሓኻ? ራይት? ንኩሉ ሰብ ክትሕጉስ ኣይትኽእልን ካብዛ ዓለም። ንኩሉ ሰብ ክትሕጉስ ክትፅዕር ትኽእል ኢኻ። ንኩሉ ሰብ ቴሌፎን ደደወልካ ክትቅበል፣ ንኩሉ ሰብ ገለ ነገር ዝገበረልካ ክትገብር፣ ንኩሉ ሰብ ኣብ መንገዲ ዘረኸብካዮ ክትሕጉሶ ክትክእል ኣይትኽእልን ኢኻ። እቲ ራይት ዝበልካዮ፣ ቁኑዕ ዝበልካዮ ንዓኻ ግን ክትገብር ትኽእል ኢኻ ማለት እዩ። ኦኬ፣ ድሕሪ ዝመፅእ ቢ ስትሮንግ፣ ተሪር ምዃን፣ ሓያል ምዃን፣ ኣብ ሓያል ክኾነ ዝግብኦ ሓያል ምዃን ማለት እዩ። ነት ኩሉ ግዜ ኣኖይ ዘይኮንካ ወይ ድማ ሓያል ኢልካ ዘይኮንካ ሲ ኣብቲ ሓያል ብፍላይ ሜንታሊ ማለት እዩ። ሜንታሊ ሲ ስትሮንግ ክትከውን፣ ሜንታሊ ስትሮንግ እንድሕር ዘይኮንካ እንታይ ክትከውን ኢኻ? ኩሉ ግዜ ከም ቆልዓ ክትከውን ኢኻ ማለት እዩ። ብቀዳማይ ኣብ ቲክቶክ ርኢ ነይረ ሲ ሓደ ሰብ እንታይ ኢሉ ኮመንት ፅሒፉ መሲልኩም? በቃ ሕጂ ሲ ከይድ ኣለኹ፣ ቲክቶክ ስተፋንያ ገለ መለ ገለ ሲ ናይ መወዳእታ መዓልቲ እያ እዚኣ ፖስት ዝብላ ዘለኹ፣ ሰላምኩም ይብዛሕ ሰብ ቲክቶክ ገለ ኢሉ ፅሒፉ። ሕጂ ኣብቲ ሓደ ጓል እያ ምስለኒ፣ ኣይ ገስ፣ እንታይ ኢላ ፅሒፋ ርእየ? ውይ ኣነስ ሰብ ባይ ክብለኒ ከሎ ስም ኢሉ በቃ ሕብጭብጭ ብለኒ ይበኪ ኣለኹ ገለ ኢላ ፅሒፋ። 30 ድዩ 40 ሰባት ፅሒፎምላስ እንታይ ኢሎማስ? ለዋህ ስለ ዝኾንኪ፣ ለጋስ ስለ ዝኾንኪ ገለ መለ ኢሎማ። ኖ፣ ቆልዓ ስለ ዝኾንኪ ጓል ሓወቦይ። ኖ፣ ኖት ለጋስ ገለ መለ። You need to be strong. What do you mean? ሓደ ሰብ ዘይትፈልጦ ሰብ ፅሒፉ ከይድ ኣለኹ ኢልካ ክትበኪ? ላይክ በየናይ መለክዒ እሞ እዚ? ራይት? ስለዚ we gotta be strong። ኣበይ እንታይ ይግበሮ? ኣበይ ሓያላት ክኸውን? ኣብቲ ዘድልዮ ሓያላት ክኸውን ኣለና፣ ክንከውን ኣለና። እንተዘይኮይኑ ግን everyone will abuse us ማለት እዩ። ኣቢዩስ ክገብረና ክእል እዩ። ሰባት ነቲ ናትና ጎደሎታት ተጠቂሞም ፈሊጦም ናብ ጥቕሞም ከውዕልዎ ይኽእሉ እዮም ማለት እዩ። ስለዚ ኤልዌይስ ኣብ ቢዝነስና ይኹን ኣብ ፐርሰናል ዲቨሎፕ፣ ኣብ ፐርሰናል ህይወትና ወይ ድማ ኣብ ውልቃዊ ህይወትና ስትሮንግ ክንከውን ክንክእል ኣለና ማለት እዩ። ነገራት ዘጥረኻዮም ፋሕ ክብሉ ይኽእሉ እዮም። እንድሕር ሓያል ዘይኮንካ ፀኒሕካ እንታይ ክትኮን ኢኻ? ምናልባት ንእሽተይ ኢንቨስትመንት ዲኻ ወይ ንእሽተይ ሓዳርካ ዲኻ ክፈርሰካ ይኽእል እዩ። እንድሕር ስትሮንግ ዘይኮንካ እንታይ ኢኻ ትገብር? ናብ ናባር ኢኻ ትከይድ፣ which is most people ዝገብሮ ማለት እዩ። እሱ ከም መፍትሒ ድዩ? ኣይኮነን። ኤልዌይስ ኣብቲ ሓያል ክኾነ ዝግብኦ ሓያል ክትከውን ኣለካ። ዋላ ሓንቲ ካልእ ምርጫ የለን። ዓለም ናይ ሓያላት እምበር ዓለም ናይ መሳኪኖት ኣይኮነትን ማለት እዩ። ስለዚ ኣብቲ ሓያል ክኾነ ዝግብኦ ሓያላት ክንከውን ይግባኣና ማለት እዩ። ኦኬ? ድሕሪ ዝኸውን ቢ ካይንድ፣ ስቲል ኣት ዘ ሴም ታይም ለጋስ ክትከውን ወይ ለዋህ ክትከውን ግድነታዊ ማለት እዩ። ምክንያቱ ሰብ ኢኻ። እሱ እዩ ሰብኣውነት ዘለካ ማለት እዩ። ግን ንመን ከዓ ለጋስ ትኸውን፣ ንመን ለዋህ ትኸውን ከዓ ክንፈልጥ ክትክእል ኣለካ። ንኩሉ ሰብ ለዋህ ክትኮን ኣይትኽእልን ኢኻ። ንኩሉ ሰብ ዘዘርከበ ሰብ ንዕኡ ለዋህ ክትኮንሉ ኣይትኽእልን ኢኻ። ስለዚ ንመን እንታይ ትገብር፣ ንመን ለዋህ ትኸውን፣ you need to know exactly ማለት እዩ። ምክንያቱ ሰባት ክትሕግዝ ኣለካ፣ ኬር ክትገብር ኣለካ፣ ራይት? ባት ነቲ ዝግብኦ ሰብ፣ ሓደ ሰብ ሓጊዝካዮ ማንካ ዘየልዕል እንድሕር ኮይኑ፣ ሓደ ሰብ ሓጊዝካዮ ዘይገብር ነገር እንድሕር ኮይኑ፣ ንነብሱ ዘይሕግዛ እንድሕር ኮይኑ፣ you don't need ትሕግዞ። ሓላፍነትካ ኣይኮነን ንስኻ ንሰባት ኣብዚ ክትሕግዞ መፂኻ። ንስኻ ንነብሱ ንኽሕግዝ ትሕግዞ ትኽእል ኢኻ። እንተዘይኮይኑ ግን ካብቲ ንሱ ክገብሮ ዝግብኦ ስድሪ ነገር ክትገብር ኣይግባእካን እዩ፣ ራይት? ሓደ ሓደ ግዜ ብሰንኪ ለውሃትካ እንታይ ትገብር? ንኣብነት ኣብዚ ዓዲ ዝተምሃርኳስ ታሽሙ ዝበሃል ውሕስናት ናይ ገለ ሰባት፣ ሰባት ባዕሎም ውሕስና ይወስድሎም። ኦኬ፣ ፀገም የለን፣ ወሓሰልካ ትፍርም። ፅባሕ ንጎ you don't know እቲ ሰብ ኤግዛክትሊ። ንስኻ ፐርሰናሊቲ ናቱ ፅቡቅ ኮይኑ ክረኣየካ ክእል እዩ። What gonna happen ሰብ ፅባሕ ንጎ ስክሩ እንድሕር ገይርካ? ሽዑ እንታይ ኢኻ ትኸውን? ኣነስ ብሰንኪ ልውሃተይ፣ ኣነ ብሰንኪ ልገስናይ፣ ናበይ ኢኻ ትገብራ መሲልካ? ናብቲ ንስኻ ዝደለኻዮ ዕላማ ጠዊኻ ኢኻ ተዛረባ፣ ተቀማምራ ማለት እዩ። It's not that. Be kind, but to those who deserve. ነቶም ዝግብኦም ሰባት ጥራይ ኢኻ ክትኮነሎም ትኽእል። ንኩሉ ሰብ ካይንድ ክትከውን ኣይትኽእልን ኢኻ። We don't even have. ኣምላኽ ጥራይ ንኩሉ ሰብ ካይንድ ክኸውን ዝኽእል። We are human. We have limited resource. Right? 24 hours ጥራይ ዘላትና። ኢነርጂና ውሑዳት እየን። ውዳእ ክእል እያ። ንኩሉ ሰብ ካብ A ክሳብ Z ዘሎ ለዋህ ክትኮን ኣይትኽእልን ኢኻ። ንመን ክሕገዝ ኣለዎ፣ ንመን ከዓ ካልእ ግዜ ድዩ መዓልቲ ዲኻ ትፈልየሎም፣ ዋትኤቨር ፈሊኻ ክትገብር ይግባእ ማለት እዩ። ድሕሪ ዝመፅእ say no። ክንደይ ሰባት ኣለና እዚኣ ትፅግመና? እሚ ሓንሳብ ሸር ክገብር። ክንደይ ሰባት ኣለና ሲ ኖ ክንብል ዘይንኽእል? ኣለና ዶ ኖ ክንብል ዝኸብደና? Are we good to say no? Yeah, yeah, yeah. እወ፣ እወ፣ ኣለና። Yeah. I'm very good at saying no. So ብዝኾነ ታሽሙ ጌርኩም፣ ብዝኾነ ወረቐት ጌርኩም ሎማዓንቲ የስ ኖ ኢልኩም ፀሓፉ፣ ወይ ድማ ኣብቲ ናትኩም ፕሮፋይል ኖ ኢልኩም ኣምጡ። ኣይትሽገርን ኢኺ? ኖ ክብል? እወ። ሰይ ሰብ ክመፅኣኒ ደልዩ ኣይጥዕመንን እዩ ወይ ከም ዝተሸጋጊረ ገለ፣ I'm so sorry። ደቂ ሓይሞም እንተኮይኖም ሓይሞም፣ ኣነ ዘይጥዕመን እንተኮይኑ ኣይጥዕመንን እዩ። I know behind ይብለካ እዩ ሰብ ብዙሕ፣ ግን as long as ንዓይ ጥራይ ተጣዕመኒ እሞ መጀመርያ ብድሕሪ ሽዑ ናይቲ ሰብ። I can't, like, ከምዚ ተፃጊመ ገለ። Yes, perfect. Thank you, ኢየሩሳሌም። So ከምዚ ከ ኣሎ ንዛረብ፣ sorry። እሺ፣ okay, go ahead. ከምዚ ይዕለኻ ወይ ግብል ኣብሎምሲ ሃንደበት ኣይሓሰብካላን። ከምዚኣ ተለይገረ ብለካ በቃ። ሽዑ እንሻላ ትሓስብኻ እውን ግዜ ወሰድካን ኣለኻ። ያ። ሕጂ ኦኬ ትብል ሲ፣ ድሓረይ ካስ ኣነ ከምኡ ጋጥመን ሕጂ፣ ዋይ፣ እዛ ክሓስበላ ዘይበልኩ ገለ ይብል። ሕጂ ነዚ እንታይ ገለ መፍትሒ? Thank you. ያ፣ ፅቡቕቲ። So ስለዚ no, I think even me until these days፣ ክሳብ እዚኣ ሰዓት እዚኣ ማለት እዩ። ማለት ኣብ ብዙሕ ቦታታት ብዙሕ ይብል እየ፣ ብዙሕ ግዜ ጥቀመሉ እየ። I say no, this is no ይብል እየ። ግን ስቲል ከዓ ኣሎ ክሰርሓሉ ዝግባኣኒ ማለት እዩ። I think ዝበዝሐ ሰብ ፀገሙ ዝርዩ ኣብኣ እዩ። ሓደ ዓርኪ ድብለሉ ተፀጋጊሙ ተሸጋጊሩ ድሕሪኡ ይሓርቕ ትሪኦ ማለት እዩ። ኣይሕጎስን እዩ እኮ። ምክንያቱ ምስ ገበራሲ ንምንታይ ግዜ ጥፍየ፣ ንምንታይ ከምዚ ገይረ፣ ንምንታይ ኣቢለ ኢሉ ይሓርቕ። ሓደ ሰብ ደው ኢልካ፣ ኣይጥዕመንን እያ። ኦኬ፣ እንድሕር ወዲየ ግን ክመፃካ እያ ትብሎ። ኦኬ፣ እንተ መፂኻ ሽዑ እንታይ ይኸውን እዩ ሰብ እዚ? ካብ ክመፃካ ኢልካ ክትጠልሞ ዶ ይሓይሽ ወይስ ኣይመፃካን ኢልካ ክትመፆ? You can surprise him, right? It's better. ስለዚ ንሰብ ካብ ይመፃካ እያ ክትብሎ ወይ ድማ ጥዕመካን ዘይጥዕመካን ወይ ጥዕመኒ እየ ካብ ምባል፣ እስከ ሓንሳብ ፅናሕኒ ወይ ድማ ንድሕር በዓልቲ ቤት ኣላትካ ኮይና ሓንቲ ፅቡቕቲ ስትራተጂ፣ ቅድም እስከ ምስ በዓልቲ ቤተይ ክዛረብ ሓንሳብ እሞ እስከ ክርኢ እስከ ገዛ መደብ እንታይ ኣለዎም ቅድም፣ ወይ I know it's hard, right? ወይ ድማ ምስ በዓል ቤት እስከ ሓንሳብ በዓል ቤተይ ከዓ ገለ ፕሮግራም ከይህልዎ፣ እስከ ሓንሳብ ናይ ትምህርቲ ከምዚኣ ኢላትኒ ነይራ እምበር ቀዲሙ ሰብ ዘልዕላ እንታይ እያ? ኦኬ፣ ሕራይ ድሓን ፀገም የለን። No, you have to say no, start say no ማለት እዩ። ስለዚ ሕራይ ክንዛረበላ ኢና ምናልባት፣ ግን ኖ ክንብል ግዴታ እዩ ማለት እዩ። ኣዘርዋይስ ኖ ክንብል ንድሕር ዘይክኢልና ሰባት እንታይ ክገብሩና እዮም? ዘዘርከበ ክድውለልና እዩ። ኣብ ዘዘርከበ we have to have boundary። ቀይሕ መስመር ድዩ ዝበሃል? ቀይሕ መስመር ክሳብ እዚኣ ክኸይድ ዝኽእል፣ ካብዚኣ ኒኖ ግን ኣይትኸድን እያ። ገለ ሰባት ሪኢኹሞም ኣለኹም፣ እናበደለዎም እናበደለዎም እሞ እንታይ ከይነ ከምዚ፣ even the worst thing ዘፅላእኒ ነገር እስከ እንታይ፣ ወላ ኣብቲ ሙቪ እዮም ከምኡ ገይሮም ዘርእዩና። ንኣብነት ሓንቲ ሙቪ ርኢ ነይረሲ ናይ ኣብ ኤርቲቪ እንታይ ትብል እዚኣ ናይ እንዳ ዝማም ትብል ሙቪ ሪኣ ነይረ፣ ኣርባዕተ ሓሙሽተ ክፋል ሪኣ ነይረ። ሰብኣይስ ኩሉ ግዜ ዘታልሎ፣ እንዚ ዘልወይስ የታልሎ እቲ ምን ዝበሃል ሰብኣይ ኣለዎ ኣብታ ድራማ እንድሕር ሪኢኹሞ፣ የታልሎ እዩ ኩሉ ግዜ። እናታለሎ ከሎስ እቲ ሰብኣይ ኩሉ ግዜ ንዑ ይሰምዖ። ሕጂ ባውንድሪ የለን። እናታለለካ እናፈለጥካ ወይ ድማ እናቐሸበካ ሰብ እናፈለጥካ ወይ ድማ እናበደለካ እናፈለጥካ እንድሕር ኮይኑ፣ you know what? This is a boundary። ክሳብ እዚኣ ኣለና፣ ካብዚኣ ኒኖ ግን የለና። ስፔሻሊ ኣብ ገዛኻ ድዩ፣ ኣብ ህይወትካ ድዩ፣ ኣብ ቢዝነስካ ድዩ፣ ኣብ ዝኾነ ነገር ማለት እዩ። ክሳብ እዚ ኣዘርዋይስ ሪስፔክት የለን ኣብ መንጎኻ ማለት እዩ። ክትከባበር ኣይትኽእልን ኢኻ። Believe or not፣ ሰብ ኣይጥዕመንን ኢልካ እንድሕር መፂኻዮ፣ they will surprise, they will love you ማለት እዩ። ምክንያቱ ቀዳምነት ገዛ ርእስኻ ምስ ሰርዓኻ እዩ ሰብ ዝፈትወካ። እንድሕር ቀዳምነት ንሰባት ሰሪዕኻ ግን ሰባት ክፈትውካ ዘሎ ተኽእሎ ኣዝዩ ፀቢብ እዩ። ስለዚ say no, start say no. Of course ንኩሉ ሰብ ኣይኮንካ ኖ ክትብል፣ ኣበይ ኖ ይበሃል ግን ክንፈልጥ ክንክእል ኣለና ማለት እዩ። እንተዘይከይኑ ኩሉ ግዜ እናተሃሰና ክንከይድ ኢና። ኦኬ፣ ድሕሪ ዝመፅእ be smart in the business world, especially ኣብ ቢዝነስ ማለት እዩ። ኩሉ ቢዝነስ እዩ፣ ራይት? ሶሻል ሚድያ ቢዝነስ እዩ። ሪኢኹሞም ዶ? ኢቨን ኣብ ፌስቡክ ሓንቲ ሲ እንታይ ጀሚሮም ነይሮም? ሓራይፍ እዮም ማራ። ማርያም ኣደይ፣ ድንግል ኣደይ፣ ገለ መለ ገለ ፅሒፎም ፌስቡክ ናተን ኣዋልድ ሲ ኣብ ኢትዮጵያ ተሸጊረ ገዛ ክራይ ከምዚ ዝረኸብኩም ሰብ ኣሎ? ኣብ ኢትዮጵያ ከምዚ ገዛ ክራይ ተሸጊረ ገለ መለ። ሶሪ፣ ገንዘብ ከምዚ ከሲርኩም ፍለጠኩም። I have seen a lot of people፣ ብዙሓት ሰባት ደዊሎምለይ ኣለዉ። ብዙሓት ሰባት፣ ዋ፣ እሞ ሽግርቲ እንድያ፣ እሞ ትሪኣ ኣለኻ ድንግል ማርያም እንዲ ዝብል ዘሎ ፌስቡካ። እሞ what? So what? ድንግል ማርያም ኢሉ። Do you ever know ድንግል ማርያም ርኢኻያ ዲኻ? ንስኻ ርኢኻያ ኢልካ ኣረጋጊጽካ ዲኻ? Do you have any contact ምሳ? You don't even know her። ሓንቲ ጓል ኣብ ኢትዮጵያ ኮይናስ ድንግል ማርያም ኢላ ዝተጻሓፈ፣ ወይ ሓደ ሰብ ብገለ ኮይኑስ ስም ኣምላኽ ስለ ዘዕለልካ እንታይ ትኸውን? ኩሉ ዘለካ ገንዘብ ትህቦ ማለት እዩ። እሙን ኢልካ። ሕጂ we need to be smart። ስማርት ክንከውን እንድሕር ኮይና ከዓ we have to have information and we have to do research። ክልተ ነገር እየን ዘድልያና። ኢንፎርሜሽን ክህልወና ኣለዎ፣ እኹል ዝኾነ ኢንፎርሜሽን። ካልኣይ ከዓ ሪሰርች ክንገብር ኣለና። እንድሕር ሪሰርች ጌርና፣ ንኣብነት ከምዚኣ ኣላ እንድሕር ተባሂልካ፣ ኣብ ክንዲ ቀልጢፍካ ዝብእስ እንታይ፣ ጤል ሓሊፋ ምስ በልዎስ ኣበይ ኣላ ከይበለስ ከይዱ ኢሎሞ። ራይት? ሕጂ ከምኡ ከይትኾነና። ክንደይ ሰባት ርኢኹም ኣለኹም ኣብ ፌስቡክ፣ እዚኣ ከምዛ ዓሚጻትኒ እያ፣ ክንድዚ ሽሕ ናይ፣ you don't even know እኮ፣ ዋላ ጓል ዘይክትከውን ትኽእል እያ እኮ። ፌክ ስእሊ ኣቐሚጣሲ ኣብ ኢትዮጵያ ኣለኹስ ድንግል ማርያም ገለ ዝብል ወይ ድማ ኣምላኸይ ሓግዘኒ ገለ ዝብል ገላስ ገዛ ኸራይ ተጸጊመ ስለ ዘብለትካ። ሕጂ እዚ ሓደ ካብቲ ኣብ ህይወትና ወይ ድማ ኣብ ማሕበረሰብና ብፍላይ ብዙሕ ግዜ ዝጎድኣና ነገር እዚኣቶም እዮም ማለት እዩ። ብሰንኪ ኖ ክንብል ዘይምኽኣልና፣ ብሰንኪ ኣበይ እንታይ ክግበር፣ ንመን ክንሕግዝ ከም ዘለና። የስ፣ ስድራ ቤትና ለዋሃት ክንከውን፣ ለጋሳት ክንከውን ምሂሮምና ክኾኑ ይኽእሉ እዮም። ግን ኣበይን ንመይን ትልጋስ ትኸውን ግን ኣይምሃሩናን። In my opinion, at least፣ ኣነ ዝረኣኽዎ ብዙሕ ግዜ ሰብ ለጋስ እዩ፣ ብዙሕ ግዜ ይሕግዝ ሰብ። ግን ንመንን ኣበይን መዓስን ግን ብዙሕ ኣይኮነን ማለት እዩ። ንኩሉ ሰብ ኦፕን ቦክስ በቃ። ነዚ ዝመፀ ዌልካም ይኸውን ማለት እዩ። ነዚ ዝመፀ ዌልካም እንድሕር ጌርካዮ፣ 8 ቢልዮን ህዝቢ ኣሎ። ካብዞም 8 ቢልዮን ህዝቢ maybe they can call you everyone። ኩሉ ሰብ ክደውለልካ እውን ተኽእሎ ኣሎ። ስለዚ ንነብስኻ ከይኮንካ ንኩሉ ሰብ ጥራይ ኣርቢሕካ ክትከይድ ትኽእል ኢኻ ማለት እዩ። ሰብ ከዓ እቲ ሓቀኛ ሕጉስ ክነኸውን እንድሕር ኮይኑ እንታይ ክኸውን ኣለዎ? ምስ ገዛእ ርእሱ። ቀዳማይ ንገዛእ ርእሱ ማለት እዩ። And you have to be human much ሃንገር ክትህሉ ኣለካ። ንሰርቭ ክትገብርሲ በቃ ንሰባት ክትሕግዝ፣ ንሰባት ክተብልሲ ሃንገር ክትከውን ኣለካ። Of course። ግን ገዛእ ርእስኻ ዘይሃስ፣ ገዛእ ርእስኻ ድሃስ እንድሕር ኮይኑ ኣይትቕጽልን ኢኻ። ገዛእ ርእስኻ ደይሃስ እንድሕር ኮይኑ ግን ክትቅጽል ትኽእል ኢኻ። ንብዙሓት ሰባት ከተገልግልን በረኸቶምን ክትከውን ትኽእል ኢኻ ማለት እዩ። ስለዚ ፐርሰናሊቲ ኤንድ ካራክተር ሎማዓንቲ እዚኣ ትመስል ነይራ። ኣብዚአን ሕቶ እንድሕር ኣሎ።